سلام ናይ ማይኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማይኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሕሪትን ምኽሪ እተርልያ ዛንታን ናባኹም ሂዝያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነስ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ሮቢ ናይ ብርዕ ሹመዩ ኣብ ሕቡራት መንግስቲ ኣሜሪካ ዝነብር ኮይነ ወዲ 29 ዓመት መንእሰየ ናብዚ ዓዲ 9 ዓመት ጌረ ኣለኹ ካብ ዝመጽእ ቅድሚ 3 ዓመት ኣቢሉ ይኸውን ምስ ሓንቲ ክትኾነኒ እያ ኢለ ዝሓሰብክዋ ጓል ፍቕራዊ ዝምድና ጀሚረ 2 ዓመትን 6 ወርሕን ዝኸውን ጽቡቕ ናይ ፍቕሪ ግዜ ሓሊፍና። እቲ ዝጀመርናዮ ፍቕሪ ብሓዳርን ውላድን ክነድምቆ እምበር ንሳ ኣብ መንጎ ክትገድፈኒ እያ ኢለ ኣይሓሰብክዎን ነይረ። ኮይኑ ግና እታ ኣፍቃሪተይ ናይ ቀጻሊ በዓልቲ ቤተይ ኣደ ደቀይ ዝበልክዋ ፍቕረይ ወዲአ ኢላ ገዲፋትኒ ጠንጢናትኒ ኸይዳ በዚ ኩነታታ ተስፋ እንተይቆረፅኩ ድማ ኩልሻብ እግራ እናሰዓብኩ ብፍቕርና ክንቀጽል ይልምና ነይረ። ምስ ካሊእ ተዛሚዳ ንመርዓት ሸባሸብ ምህላዋ ብወረሰብ ምስ ሰማዕኹ ግና መሬት ጸቢባትኒ ኣሜሪካ ተዓክል ዓዲ ጸቢባትኒ። ብድሕርዚ ንዓኣ ንምርሳዕ ኢለ ብዘይወዓል ሕደር ጉዕዞይ ናብ ኢትዮጵያ ኣበልኩ። ኣብ ኣዲስ ኣበባ ሓደ ለይቲ እንታይ ሓደርኩየ ነቲ ዝነበረኒ ጭንቅን ጸበባን እንተረሳዕኽዎ ኢለ ከም ሕማቓት ሰባት ኣተሓሳስባ ኣብ መስተ ተዋፊረ ምሳይ ክሰቲ ዝሓደረ ኣብ ኣዲስ ኣበባ ዝተቐበለኒ ንነዊሕ እዋን ዝፈልጦ ሰብ እዩ። ኣብ ኣሜሪካ ምስ ኣተኹ ድማ ቅርሺ ስደደለይ እናበለ ዝርብሸኒ ዝነበረ ሰብ እዩ። ንነዊሕ ዝበለ ግዜ ገዲፈዩ ዋላ እንተነበርኩ ናብ ኣዲስ ኣበባ ይመጽእ ኣለኹ ምስ በልክዎ ግና ብተሓጓስ እዩ ተቐቢሉኒ። ግና እንታይ ዋጋ ኣለዎ? ገና እግረይ እንታይ ኣተወ ናይ ሽጋራ ረአየለይ ኢሉ እዩ ለሚኑኒ። ኣብ መበል ካልኣይ መዓልተይ ጭንቀተይ ተርስዕ ምሳይ ትቕንጓል ይደለ ኣለኹ ኢለ ምስ ኣማኸርክዎ ጸገም የብሉን ቅርሺ ጥራሕ ክፈል እምበር በዓይ ግደፎ ባዕለይ ከምጸልካ የበለኒ። ኣነ ብናይ ኢትዮጵያ ዝተሸረፈ ጥረ ገንዘብ ስለ ዘይነበረኒ ምስ ናይ ሻሂኡ ሓሲበ ጥረ ገንዘብ $500 ሂበዮ። ንሱ እዚ ቅርሺ ሒዙ ጠፈአ። ብጽባሒቱ ግና ብመልክዓን ጉብዝናኣን ፍሊት ዝኾነት ጓል ናብ ገዛይ መጸት። ምስ መጸት ዝበለትኒ ክንደይኻ ትኸፍለኒ እያ ኢላትኒ። ኣነ ግና ምስኦይ ተሰማማዕ ክንዲኺ ኣይከፈለክን ድዩኸ ኢለ የዝሓተትክዋ። ካብ ደገ ዝመጸ ሰብ ከም ዘሎ ክፍሊት ድማ ምስኡ ተረዳድኢ ከም ዝበላን እያ ዝተዛረበትኒ። ንሳ ድማ ስርሓን ሰራሕተኛነት ናባይ ከም ዝመጸት እያ ነጊራትኒ። ድሕሪ ግዜ ድማ እቲ ወዲ ኣፍቃሪኣ ከም ዝነበረን መስተ ምሰብዝሐ ግና ከም ዝገደፈቶን መስተን ሽጋራን ከም ዘብዝሕን እያ ዝተዛረበትኒ። ንሳ ሓቂ ምስ ነገረትኒ ኣነ እውን እቲ ሓቂ ምስ ተዛረብክዋ ክልቴና ናይ ብሓቂና ሰንቢርና። ኣነ ቅርሸይ ክመልሰለይ ደጋጊማን ተደወል ኩሉ ቴሌፎኑ ኣፂኡ ክረኽቦ ይከዓልኩን። ንሳ ከም ዝበለትኒ ግና ከም ዘይረኽቦን ቀደም ኣብ ቁማር ኣጥፊእዎ ይኸውን ኢላ እያ ተዛሪባትኒ። መቸም እታ ጓል ምሳይ ከም ሰራሕተኛ ክትቅኒ ተሰማሚዕና። ምስ ግዜ ምኽንያት መምጽእየ ምስ ዕለልክዋ ጽቡቕ ክትቀርበንን ክትደፍረንን ሞራል ክትበንን ጀሚራ። ቁሩብ ምስ ተላመድና ድማ ከም ሰብኣይን ሰበይትን ኮይና ብሓደ ጽቡቕ ግዜ ሓሊፍና።
حقي حيش نتافكاريتي كرسع جناي كعلكن اتاقوال لبامية تحت النعا لبونعا دحانية زنبرا نج انكون بمد أنو أقاليلات الليا بدعم لبام سبيا عبدي ساوا جنكيك قليلة مملسية جزمس أخلا نبز نبرلو نب أمريكا تملسكو نبز مسمت أخو جنا زي تتأبخو ونقريو قد إموني اتام سايزق أني تقول تدقاقامي إنا دولت يفكرك هيا كبا خاونت أني سيا تبلن لا كمز مسبلتني أب أبي جنكت آتي يزلخو جنكي خك على ليلة كيدس كالي جنكت قوتي تماتي سلز زحواتي انتاي تمخروني اتتنسي ناي حق اناتين تخوينو ولا ديك قبلو فقادين عيا نساون قوال عدي حفتي سلز خونت قبو آخ قبر اللايا ازن عيا يتقمال لينيو أيحسوكو منيا نزاقوال ولان تزيفك أركوا كلنا جراجنا أمنا مساتيتي يانيرا جنا دما أبي سقعت لني نبزع عدي نخطأتو كلتي تماخيروم زقبرو وشرحي كي يخون أمنا فريحة أبز مسقاتوت كرشي بليعة كي تقدفن فريحة أبز علم زي قبرنا قريلن سلاسي انت خقبر لني اتتنسي أسجديو إلى دو كقد فاس ولاس قبو آجيرة نابز عد خمسة بجاهم مخروخو من حساباتكم من نقنعو السانة نخوصن انت حقزني مخروخو محابوني حوكم ربية كاب حبرات من قستتات أمريكا سلام نايماكي ميديات خطاتلتي نلومي هزلكم قريبا زنبركو نزي مسل نيرو نزي بعل زانتانا روبي حساب رئيتكم أبناي كومنت مصحف بوتا حسابكم قدفلو نز چانل حدش تسابات انت داخلكم نز چانل سابسكرايب بمقبار نز زانتا لايك بمقبار يتحمقو أبز چانل زانتاكم قربالكم اتدالي سابات انت داخلكم بوشت مسمرك تزرار بونات خليكم بغاد سالي بخالي زانتا بخالي مدب بخالي حساب كسام نراخب كسام موداتا مسانا سلز أنحكم كابل بندا مسكنا سسنين خلاتنا يغنيلنا